ሓንቲ ጓል 18 ዓመት መንእሰይ ንስጋው ርክብ ኢላ ናብ ሓደ ክፍሊ ሆቴል ምስ ሓደ ወዲ ተኣትዩ። እቲ ዝገዝኣ ወዲ ግን ክዳንኪ ተውፅኢ ይብላ። ንምንታይ ኢልኩም ትሓስቡ? ምክንያቱ እዚ ታሪክ እዚ ልብኻ ዝሰብር ታሪክ እዩ። ክሳብ መወዳእታ ምሳይ ተኸታተሉኒ። ሰላም ክቡራት ቤተሰብ፣ ሎሚ ብዛዕባ ህይወትን ሰባትን ዘለና ረኣያ ዝቕይር ታሪክ ሒዘልኩም መፅእ ኣለኹ። እዚ ቪድዮ ንኻልኦት ንክበፅሕ ላይክ፣ ሼር፣ ሰብስክራይብ ምግባር ኣይትረስዑ። ቀጥታ ናብቲ ታሪክ ክሓልፍ። ኣብ ሓደ ደብዛዛ ብርሃን ዘለዎ ክፍሊ ሆቴል እዩ እቲ ታሪክ ዝጅምር። ማዕጾ ተዓጽዩ። ሓንቲ ንእሽተን ጓል ኣብ ገምገም ዓራት ተቐሚጣ ትጥመት ኣላ። እቲ ወዲ ቀሪቡ ሰላም፣ ጽቡቕ ዘለኺ ይመስል፣ ማይ ወይ ካሊእ ነገር ክእዝዝልክ ዶ ይብላ። እታ ጓል ግና ደሪቓ ኣይ ምንም ኣይደልን፣ ገንዘብካ ስለ ዝኸፈልካኒ እምበር ካልእ ወላ ሓንቲ ስምዒት ይብለይ፣ ዝደለኻዮ ቀልጢፍካ ግበር ትብሎ። እቲ ወዲ ዝገበሮ ነገር ግን ፈጺሙ ተጽቢት ዘይተገበረሉ እዩ ነይሩ። ከምኡ ባይ ትበሊ በላ ብህዱእ ድምፂ። ስምኩሞ መን እዩ ኢሉ ሓተታ። ንኸምዚ ዓይነት ስራሕ ስም ምፍላጥ ኣየድልን እዩ በለቶ። ደጋጊሙ ክሓታ ምስ ጀመረ ግን ምሕረት ይበሃል በለቶም። ካብ ጥቓ ፍልይ ኢሉ ኮፍ ብምባል ምሕረት ሎሚ ወላ ሓንቲ ኣይደልየክን እየ፣ ግን ሓደ ነገር ንገርኒ፣ ንምንታይ ናብዚ ቦታ ካልእ ስራሕ ሲንክዲ ኢሉ ሓተታ። ምሕረት ነዊሕ ስቕ በለት። ንብዓታ ብዓይን ተቋፀረን። ድምፃ እናተንቀጥቀጠ ድማ ከም ዝበለቶ ክልተ ኣሕዋት ኣለውን፣ ኣቦይ ሞይቱ እዩ፣ ኣደይ ድማ ብሕማም ተኣሲራ ኣብ ዓራት ኣላ፣ ክትስራሕ ኣይትኽእልን እያ። ካልእ ኣማራፂ ስለ ዘይነበረኒ ንሳቶም ምእንቲ ክበልዑ ሓፍተይ ትምህርታ ክትቅፅልን ነደይ ዝኾነኒ መድሓኒት ምግዝእን ንኽረክብ ኢለ ኣነ ኣብዚ ሆቴል እዚ ክሽየጥ መሪፀ ኢላ ንብዓታ ክትቆፃፀሮ ይከኣለትን። ዕድሚኣ ገና 18 ዓመት ምዃኑ ምስ ነገረቶም እቲ ወዱ ውሽጡ ሓዚኑ። እቲ ወዲ ኣብ ጅቡኡ ዝነበረ ኩሉ ገንዘብ ኣውፅዩ ኣብቲ ዓራት ኣቐመጦ። እዚ ንሎሚ ይኹንኪ፣ ሎሚ ኣይትሰርሕን ኢኺ በላ። ምሕረት ግን ብድንጋጸ ኣይኸውንን፣ ብነፃ ገንዘብ ኣይወስድን እየ፣ ክብረተይ ተኾነ ሓንሳብ ተሸይጥ፣ ስለዚ ዝገዛእኻዮ ክትረክብ ኣለካ በለቶ። እቲ ወዲ ልቡ ብድንጋጸ ተመሊኡ ስለ ዘሎ እምበር ሓደ ስራሕ ስርሕለይ ይበላ። ኮፍ በሊ፣ ኢደይ ሓዝኒ እሞ ብዛዕባ ኣሕዋትኪ፣ ብዛዕባ ሕልምኺ፣ ብዛዕባ ህይወት ክዕልልኒ። ሓደ ሰብ ሎሚ ክርዳእኪ ክሰምዓክ ኣለዎ። ንነዊሕ ሰዓት ኢድነይ ተታሒዞም ልቦም ብሓባር ዕለላ። ኣብ መወዳእታ ክፋነዋ እንከሎ ንሱ ንስኺ ቅንዕቲ ሰብ ኢኺ፣ ኣብ ከምዚ ቦታ ክትርከብ ይግበአክ በላ። ንሳ እውን ብጊዲኣ ንስኻ እውን ቅኑዕ ሰብ ኢኻ፣ ኣብ ከምዚ ዓይነት ቦታ ክትመፅእ ኣይነበረካን፣ ተሓረዙ እውን ክትመፅእ ይብልክ በለቶ። ንሳ ንመጀመርታ ግዜ ሓደ ሰብ ስጋኣ ዘይኮነስ ውሽጢ ልባን መንነታን ክርዳእ ከሎ ረኣየት። እሺ ክቡራት ተኸታተልቲ፣ እዚ ታሪክ ብዙሕ ነገር እዩ ዝምህረና። ቀዳማይ መብዛሕትኡ ሰብ ብድሌቱ ናብ ፀይቂ ወይ ናብ ሕማቕ ነገር ናብ ምግባር ኣይኣቱ። መብዛሕትኡ ግዜ ሰባት ብፀገም፣ ብስእነት፣ ብግዴታ እዮም ናብ ዘይደልይዎ ህይወት ዝኣትዩ። ካልኣይ ንሰባት ብደገ ርኢና ጥራይ ንፍረዶም። ብድሕሪት ውሽጢ ህይወቶም ዘይንፈልጥ ዓብዪ ታሪክን ቃልስን ኣሎ።
ሳልሳይ ሓደ ግዜ ሰባት ካብ ገንዘብ ንላዕሊ ዝሰምዖምን ዝርድኦምን ስብእናኦም ዘኽብረሎምን ሰብ እዮም ዝደልዩ። ንስኻትኩም ከ ብዛዕባ እዚ ታሪኽ እዚ እንታይ ተሰሚዕኩም? ኣብ ኮሜንት ሓሳብኩም ጻሓፉለይ። እዚ ቪድዮ ንኻልኦት ኣሕዋትና ንክበጽሕ ሼር ግበሩ። ንቐጻሊ ብኻሊእ መሳጢ ታሪኽ ክሳብ ንራኸብ ሰላም ቅና።